ክቡራት ተመልከትቲ ሰሸሙን ተርባዓን ሸውዓተን ዓመተ ምህረት ናብ ኢትዮጵያ ብፍላይ ድማ ናብ ትግራይ ከባቢ ምስ ምትእትታው ሃይማኖት ካቶሊክ ናብ ትግራይ ከም ዝኣተወና ብፍላይ ድማ ናብ ዓቢተና ከም ዝኣተወ ዝእመነሉ በለስ ሎሚ ኣብ ትግራይ ኣብ ዝተፈላለዩ ከባቢታት ዝርከብ ሃፍቲ እዩ ዛዕበየ ሃፍቲ ይቐኒለይ ዮሃንስ ገረዜር ይበሃል ኣብ ዩኒቨርሲቲ ዓዲግራት ሕርሻ ኮሌጅ ተፈጥሮ ሃፍቲ ዲፓርትመንት ብረዳት ፕሮፌሰር መምርየ ብኸምኡውን ኣብ ዓዲግራት ዩኒቨርሲቲ በለስ ኢንስቲትዩት ንግዚኡ ዳይሬክተር ኮይኑ እናሰርሐ ይርከብ። ጽቡቕ ሓጋዚ ፕሮፌሰር ዮሃንስ ክነቅርበኒ ዝደልዩ ሕቶታት ግዜ ሂብካ ስለዝፈቀደልና ዝፈቀድካና ካብ ልቢ ንመስግን። እስቲ ምስ ሃፍቲ ተፈጥሮ ቀዳማይ ዝፅዋዕ ኣብዚ ከባቢ በለስ እዩ። ብዛዕባ በለስ ነውጋዕ ቤት ትምህርቲ እውን ኢንስቲትዩት በለስ እዩ ዝብል በለስ እዩ ዝብል ሞ በለስ ምስ ተጋሩ ትግራይ ዘለዎ ምሕዝነት ዝምድና ኣፍልጦ እንታይ ይመስል? እወ ኣነ እውን ከመስግን ይደሊ ንስኻትኩም እውን ከም ሚድያ ቁም ነገር ሓሲብኩም ስለ በለሲ ምስ በለስ ተተሓሓዘ ክነውግዕ ምሕሳብኩም ዓብዪ ምስጋና ከቕርብ ይደሊ። ያው በለስ ክነልዕሎ ከለና ናብ ሕልናና ልመፅእ ብዙሓት ነገራት ኣለዉ። መጀመርያ በለስ ተይልና ጨወ ይደሊ፣ በለስ ተይልና ፀብሐ ይደሊ፣ ኣስቤዛ ይደሊ። ብተፈጥሮ ዝተዋሃበና ከይድካ ቅልጥ ኣቢልካ ምብላዕ ጥራሕ እያ ተድሊ። ስለዚ በለስ በተለይ ኣብ ምብራቃዊ ትግራይ ምስ ህዝቢ ትግራይ ነዊሕ ናይ ምትእስሳር ከይድለዎ ብዋናነት በለስ ክመፅእ ከሎ ክረምቲ ከም ለኣቲ ሓደ መበሰሪ እዩ። ናይ ደቂ ሰባት ሕልንኦም ክረምቲ መፅሎ ኢሎም ዝግምግምሉ እዩ። ስለዚ ሓደ ጠቋሚ እዩ። ኣብ ክረምቲ ከዓ ብዙሓት ሽግራት ኣለዉ። ምስ ክረምቲ ተታሒዞም ዝለዓሉ መብዛሕትኡ ግዜ ክረምቲ ናይ ነበረና እቶት እናወዳእናሉ ንኸድ ኩነታት ትብል ተሎ በለስ ተሊ ግን ናብ ስለ ልቦና ናይ ምርግጋዕ ባህሪ የምፀልና እዩ። ምስ ህዝቢ ትግራይ ምስ መነባብሮኡ ኣብ ክረምቲ ስጥም ዝበለ ርክብ ዘለዎ እዩ ኢልና ክነሓልፎ ንኽእል ኢና። ብስርጉን በለስ ኣብዚ ከባቢ ሸዊት ክረምቲ እንትበሃል እዩ ዝፍለጥ እሞ እንታይ ስለ ዝኾነ ሸዊት ክረምቲ እንታይ እቲ ማሕበራዊ ረብሕኡ ምስኡ ተሓሒዝና ኣለና? እወ ብዋናነት ምስ ክረምቲ ተሒዝና ስለነተሓሕዞ ኢና እምበይ ኣብ ክረምቲ ጥራሕ ይኹን በለስ ለጠቅም ካብ ሓጋይ ጀሚርና ተሪእናዮ ንእንስሳት ዋና ቀንዲ ምግቢ እዩ። ኣብ ትግራይ ንኩለን ዝበሃላ ዓይነት እንስሳታት ጠቃሚ እዩ። ንሃፍቲ ተፈጥሮ ምሕላው እውን ዓብዪ ረብሓ ኣለዎ። በተለይ ሕዚ ምስ ኩነታት ኣየር ተተሓዘ እውን ዓብዪ ረብሓታት ኣለዎ። ናብ ክረምቲ ክንመፅእ ከለና ግን ምስ ምግቢ ወይ ውሕስና ምግቢ ንብሎ ተተሓዘ ምስ ደቂ ሰባት እዩ። ሓደ እንታይ እዩ ባዕሉ ምግቢ ስለዝኾነ ደቂ ሰባት ከም ምግቢ ኮይኑ የግልግል እዩ። እንደገና ናይ ስራሕ ዕድል ስለዝፈጥር እዩ። መብዛሕትኡ ሰብ ትምህርቲ እውን ኣቋሪፁ ዝፀንሕ ክረምቲ ስለልዕፀዋ ትምህርቲ ቤታት ብዙሕ ስራሕ ዘይብሉ ሰብ ብቐሊሉ ኣብቲ ከባቢ ዝርከብ ሃፍቲ ስለዝኾነ ኣብ ንሱ ምሻጢ ምልዋጢ ይሳተፉ። ሓደ ናይ ኣታዊ ምንጪ ይኾንሎ ማለት እዩ። ብዓብዪ ከዓ ነቲ በለስ ክንበልዕ ከለና ናይ ጥዕና ረብሓታት ኣለዎ። ከም ምግቢ ኮይኑ ስለዘገልግለና እዩ። ሸዊት ከይኮነስ ልዕሊ ሸዊት እውን ክንብሎ ንኽእል ኢና። ምናልባት ንሕና ኣብዚ ከባቢ ምስ ንለመድናዮ ተኮይኑ ምስ ምግቢ ውሕስነት ተተሓዘ ክነተሓዞ ንኽእል ኢና። ምስ ኢኮኖሚያዊ ረብሓ ክነተሓዞ ንኽእል ኢና። ምስ ስነልቦናዊ ሕውየት ክነተሓዞ ንኽእል ኢና። ምስ ጥዕና ወይ ናይ ጥዕና በረከት ኢልና ነተሓዞ ንኽእል ኢና። ካብዚ ውፅእ ዝበሉ ግን ንመድሓኒት ንመፀባበቂ ወይ ኮስሞቲክስ ንብሎ መመላኻኽዒ ንቀለም መብዛሕትኦም ኣብ ምግቢ ተዋፅኦ ንጥቀመሎም ናብ ኬክ ነገራት ንጥቀመሎም ካብ በለስ ልምረቱ ኣለዉ። ሕዚ ደሞ ንክዳን ንቴክስታይል ንብሎ ናይ ጨርቃ ጨርቂ ምህርቲ በተለይ ሌዘር ኢልና ብተለምዶ ንፅውዖ ዓይነት ክዳውንቲ ብጣዕሚ ተመራፂ ኮይኑ ካብ በለስ ዝተሰርሑ ጃኬታት ኣለዉ። ሕዚ
ኣብ ካልኦት ዓድታት ከምኡውን ናብ ኢነርጂ ኣትዩ ካብ በለስ ሓይሊ ምንጭ ኮይኑ እዚ ፀዓት ንብሎ እዚ ኤሌክትሪክ ሓይሊ ንብሎ ካብ በለስ ምምራት ብቐሊሉ እዩ ምምራት ይከኣል ሶ ባይ ዲዝል ንብሎ ኣሎ ናይ ዓርሱ ዝከኣሉ ናይ ምርምር ስራሕቲ ጌርካ ተሞኪሩስ ውፅኢታማ ኮይኑ ኣብ ካልኦት ዓዲ ተግባራዊ ኮይኑ እዩ ሶ ብዙሓት ጥቕምታት እዮም ዘለዎ ምስ መድሓኒት ተተሓዘ ብጣዕሚ ክባራት ዝበሃሉ መድሓኒት እዩ ካብ በለስ በተለይ ካብቲ ዘርኢ በለስ ንብሎ ተፀሚቑ ዘይቲ ልወፅ በለስ ናይ ዘርኢ ካብታ ዘርኢ በለስ ንብላ ንሕና በሊዕና ብተለምዶ እንትፍ ንብሎ ዓይነት ታፍረ ማለት እዩ ዘርእሳ ታፍረ ንበልዓ እያ ታ ዘርኢ ኣለዋ ደንደቀቕቲ ሰን ተፀሚቑን ካብአን ልወፅ ዘይቲ ኣብ ዓለምና ብዋጋም ትኽባር ዝበሃል እዩ እስካዕ ብዙሕ ብኣሽሓት ዶላራት ዝሽወጠሉ ኩነታት እዩ ሶ በለስ ዘርፈ ብዙሕ ጠቐሜታ ኢሉ ኣሎ ከምኡ እውን ምስ ስነ ሕውየት ወይ ደግሞ ኣከባቢ ምሕደራ እንታይ ኢና ኢኮሎጂ ንብሎ ምስ ስነ ህይወታዊ ምሕደራ ዓብይ ረብሓ ኣለዎ ሓመድ ከይሽርሸር ኣዕዋፍ ወይ ብዝሃ ህይወት ንብሎም ከም ሃቢታት ወይ መንበሪኦም ገይሮም ምግቦም ካውዮም መንበሪኦም ኣውዩ ሶ ዘርፈ ብዙሕ ጥቕሚ ኢሉ ኣሎ ዘርዚርና ክንመጽእ ከለና ግን ንኣብነት በለሲ ኣብ ኢኮኖሚ እንታይ ጥቕሚ ኣለዎ እንተኢልና ኣብ ዞባ ምብራቕ ተመፂና ኣብ 2008 2010 ዝተገበረ ራፍ ኢሉ ቅልል ዝበለ መጽናዕቲ ጥቁመና እንታይ ኣብ ዞባ ምብራቕ ኣብ ሓደ ወርሒ እስከ 12,000 ቅርሺ ይረከብ ሓደ ስድራ ቤት ምሕሳብ ይከኣል ኣብ ሓደ ወርሒ እስከ 12,000 ብር ለግንተ ኮይኑ በለስ ተናእሰል 3 ወርሒ ይጸንሕ እዩ ኣብ ዞባ ምብራቕ ክንደይ ወይ ካብ ትግራይ ካብ ለለና ተሓራስ መሬት ወይ ካብ ትግራይ ደሎ ቆዳ መሬትና ከባቢ 7.5% ብበለስ ዝተሸፈነ እዩ ኣብ ዞባ ምብራቕ እኳ ተወሲድናስ ከባቢ 2 ሚልዮን ህዝቢ ኣሎ ተባሂሉ ምስ በለስ ዝተተሓዘ 2 ሚልዮን ህዝቢ ተኣሳሰረሎ ተባሂሉ ብቐጥታም ብተዘዋዋሪ ሶ 12,000 ተባዚሕና ኣብ 3 ወርሒ ደን ተጠቃሚ ስድራ ቤት ኣብ ዞባ ምብራቕ ተቢልና ብቢልዮናት ቅርሺ ሓደ ግዜ ናብ 4 ቢልዮን ቅርሺ ለብፅሕዎ ተመራመርቲ ኣለዉ እንታይ ማለት እዩ ትግራይ ናይ ዓመት በጀታ ክንደይ 9 ቢልዮን በለስ ክንደይ 3-4 እጥፊ ናይ ትግራይ በጀት ብዓመት ይንቀሳቀስ ብሓደ ዓመት ንብሎ ሶ ኢኮኖሚያዊ ጠቐሜቱ ብጣዕሚ ብዙሕ እዩ ሓደ እዚ ካልኣይ ኣብ ስራሕ ምፍጣር ዕድል ማሕበራዊ ረብሓ ንብሎ በተለይ ስእነት ስራሕ ምስ ተታሒዙ ምስታ ናይ ሃገር ቅልውላው ዓብይ ጠቐሜታ ኣለዎ ሕዚ እውን ኣብ 2008 እና 2010 ዝተገበረ ራፍ መጽናዕቲ ለርእየና በብዓመቱ ከባቢ 800 መናእሰይ ኣብ ትግራይ 800 መናእሰይ ኣብ በለስ ስራሕ ይጽመዱ በብዓመቱ ማለተይ ኣብ ክረምቲ ወቅቲ ምህርቲ ክህብ ከሎ 800 መናእሰይ ምናልባት ሓፍዝ ክብል ይኽእል ይጥቁፀይ ኣብ ትግራይ ልብለኹት ዞባ ምብራቕ ይኹንስ ትግራይ ሙሉ ስለዚ ዓብይ ጸጋ እዩ እዚ መጽናዕቲ ምናልባት ናብ ባዕሉ ውስነት ክልዎ ይኽእል ታዩ ጽርጋ ተኸቲልካ ዝግበር መጽናዕቲ ስለዝኾነ መብዛሕትኡ ግዜ ምናልባት እውን እቲ ግዜ ነበሮ 2008 ሕዚ ቅድሚ 10 ዓመት ዳርጋ ማለት እዩ ነበረ ግንዛበ ብጣዕሚ ዓብይ እዩ መብዛሕትኡ ሰብ ከም ዓብይ ሽዒቱ ብኸፈር ተሸኪሞም ኣምጽኦም እዮም ልሸጡ ነይሮም ሕዚ ግን ብኸፈር ተይኮነ ብጋብያታት እዩ ብኣይሱዙ እዩ ልጽዓን ኣይሱዙታት ክረምቲ ሙሉ እናተመላላሰ እየን ኸርማ ስለዚ እቲ ወሰኺ ይህሉ እዩ ሽዒቱ ብሓይሊ ሰብ ጥራሕ ተጸኒዑ እቲ መጽናዕቲ ሕዚ ግን ተትበሎም ተሽከርከርቲ እውን ኣብኣትየን ኣለዋ ኣብቲ ስራሕ ሶ ክበዝሕ ይኽእል እዩ ምናልባት ኣነ ከም መነሻ ኢለልዕ ኣለኹ ለይተጸንዐም ስለዝኾነ ሕብዚ ደሎናዮ እምበይ ክበዝሕ ይኽእል እዩ ግን ከም መነሻ ግን 800 ሰብ እውን መንእሰይ እውን ቀሊል ኣይኮነይ ስራሕ ምፍጣር ማለት ሎሚ ን2-3 መንእሰይ ምፍጣር እኳ ከቢድ ይኾን ኣሎ ሶ እዚ ሓደ ኣብ ማሕበራዊ ኢኮኖሚ ደሎ ረብሓ እዩ ካልኣይ ኣብ ስነ ልቦና ማሕበረሰብ ንኽድ ክረምቲ ጋሻ ተመጽዎ ማሕበረሰብ ብጣዕሚ ኢሉ ዝስከፍ ኣብ ካሊእ ዓዲ ወይ ከምቲ አንተ ወልጠቕስካዮ እኽሊ ውዳ ዘርኢ ገለመለ ተጸሚዱ ጸኒሑ እኽልና ትወድእ ልኸደሉ ሓምሊ ትወልዐሉ ጸብሒ ትስእነሉ ኩነታት ዞባ ምብራቕ ግን በለስ ተሊካ ጋሻ ተመጽካ ኣይትስከፍ ኣይትፈርሕ ጥራሕ ኣውሪድካ ቀሊጥካ ምቕራብ እያ
እንታይ ማለት ነቲ ሕብረተሰብ ኣብ ስነ ልቦናውን ዓብዪ ተጽዕኖ ኣሎ የረጋግዖ ማሕበረሰብ ብስነ ልቦና ደረጃ ብሞራል ደረጃ ተረጋጊዑ ናብ ባዕሉ ዝኸኣለ ጠቐሜታ ኣለዎ እዩ እዚ ሓደ እዩ ናብ ቀለብ እንስሳት ወይ ክንመጽእ ከለና ከዓ ካብ ሕዚ እውን ኣብ 2008 እና 2010 ዝተገበረ መጽናዕቲ መብዛሕትኡ ኣብ ትግራይ ወይ ዞባ ምብራቕ ዘለዋ እንስሳት ካብ 5 እስካብ 7 ወርሒ እንስሳቶም ቀለበን ካብ በለስ እዩ ካብ 5 እስካብ 7 ወርሒ ምናልባት እዚ ናብ ቅርሺ ተቐይርናዮ ክንደይ ይኾን ብጣዕሚ ሂጅ ቅርሺ ክመጽእ ስለዚ ዓብዪ ኣብ እንስሳት ዓርሱ ኣብ ናይ እንስሳት ምርባሕ ዓብዪ ጸጋ ኣለዎ ሓደ መጽናዕቲ ከዓ በለስ ዝበልዓ እንስሳት ብኳሊቲ ስገአን ጸበአን ለሐሸ ምዃንን መጽናዕትታት ኣለዎ እዚ እውን ሓደ ረብሓ እዩ ናብ ጥዕና ክንመጽእ ከለና በለስ ምናልባት ብተለምዶ እንታይ ኣሎ ኣብ ስነ መዓዛ ትለዓለ ምግቢ ልህበና ዓሳ እዩ ኦሜጋ ድበሃል ማዕድን ስለ ዘለዎ በለስ ከዓ ካብ ናይ ዓሳ ኦሜጋ ትሕዝቶ ልለዓለ ትሕዝቶ ኣለዎ እንታይ ማለት ይበልጾ እዩ ማለት እዩ ስለዚ በለስ ልለዓለ ናይ ጥዕና ረብሓ ይልበና ቀጥታ ብምብላዕና ትፍርኡ ወይ ትፍረ ንብሎ ብተለምዶ እዛ ቀያሕ ቀሊጥና ንበልዓ ከምኡ እውን ሽላ ወይ ውልዶ ገልዒልና ንምብሎ ማይ ሓፂብና ተንዕሾ ከራጊፍና ቀጥታ ተበሊዕናዮ ልለዓለ ናይ ጥዕና ረብሓ ኣለዎ መጽናዕትታት ከም ንሕብርዎ ናይ ጸቕጢ ደም ወይ በዝሒ ደም ንብሎም ኣብ ካንሰር ኣብ ስኳር ከምዚኦም ዓይነት ዝተጠቕዑ ሰባት በለስና ናይ በለስ ተዋጽኦ ትጥቀሙ ተለዉ ልለዓለ መምሕያሻት ይርእዩ እዮም ስለዚ ልለዓለ ረብሓ ኢሉ ኣለዎ ስለዚ ኣብ ጥዕና እውን ጽቡቕ ጠቐሜታ ኣለዎ ናብ መድሓኒት ክንመጽእ ከለና ካብ በለስ ልምረቱ ናይ መድሓኒት ተዋጽኦታት ኣለዎ በተለይ ካብ ኣንቶ ከም ልብልኩ ካብታ ዘርኢ ንብላ እንታይ ዘርኢ ትምረት ዘይቲ ብጣዕሚ ዓብዪ ናይ መድሓኒት ግብኣት ኮይኑ ለግልግል እዩ ኣብ መብዛሕትኦም ናይ መድሓኒት ፋብሪካታት ናብ መጸባበቒ ክንመጽእ ከለና ሕዚ ሻምፖ ሳሙና መብዛሕትኡ ግዜ ካብ በለስ ምምራት ኣብ ትግራይ እውን ኦልሞስት እናተጀማመረ እዩ ጽቡቕ ክያዶታት ኣለዉ ኣብ ካሊእ ዓዲ ግን ተለሚዱ ለሐሸ ንደቂ ሰባት ቆርበት ለሐሸ ወዛም ናይ ምግባር ናይ ጽባቕ ናይ ምውሳኽ ባህሪ ስለ ዘለዎ ለሐሸ ተመራጺ እዩ እንታይ ኢና ክንብል ንኽእል በለስ ውዒልና የውዕለና እውን ኢና ዘርዘርና ተኸይድና ብዙሕ ረብሓ ኣለዎ እዩ ምናልባት ኣብዚኣ ንእሽተይ ክጠቕሳ ልኽእል ምስቲ ሕዚ ልትሓዝ ኣብ ኩነታት ኣየር ሕዚ ካርቦን ሴኩስትሬሽን ንብሎ ወይ ድማ ናይ ካርበን ንግዲ ንብሎ በለስ ዓርሱ ዝኸኣለ ተዋጽኦ ኣለዎ በተለይ በለስ ቀጥታ ንካርቦን ዳይኦክሳይድ ንብሎ ሳክ ናይ ምግባር ሃይ ፕሮባቢሊቲ ወይ ዕድል ስለ ዘለዎ ናይ ለውጢ ኣየር ወይ ግሪን ሃውስ ጋዝ ኢልና ንጽውዖ ናይ ካርቦን ዳይኦክሳይድ ኮንሰንትሬሽን ኣብ ኣትሞስፌር ናይ ምቕናስ ተዋጽኦ ኣለዎ ስለዚ ልለዓለ ውርክቶ ኣለዎ the promising tree ወይ ፕላንት እዮም ንብሎ ንመጻስ ዓብዪ ፕሮሚስ ልህበና ፕላንት ኣብ ከባቢ ኣየር ኣብ ምርግጋዕ ዓብዪ ፈተና ኮይኑዋ ስለ ዘሎ ንዓለም እዚኣቶም ምጥቃስ ንኽእል ኢና ንማሊ ናይ በለስ ኢኮኖሚያዊ ማሕበራዊ ስነ ልቦናዊ ረብሓታት ርኢና ኣለና ጽቡቕ ግን ባህላዊ ዝኾነ ነገር ኢና ኣለና እግረ መንገዲ ግን ካብቲ ባህላዊ ዝወፁ ኣተባባታት ናብ ዘመናዊ ነገር ዝኣተዉ ሃገራት ነዛ ዝሃብካኒ ብሽኩቲ እውን ካብ በለስ ዝተሰርሐ ነዛ ብሽኩቲ እዚኣ በፂሖም ኣለዉ ንሕና ናብ ዘመናዊ ረብሓ ክህሉ ንምንዋጥ ተገበረ ፃዕሪ ሂዱ ደኹም ይኸው ዋና ነገር ካልኦት ዓድታት ይሰርሓ ኣለዋ ጥቕሙ እውን ንዝርዝሮ ኣለና ዘርፈ ብዙሕ ንብል ኣለና ንሕና ከታይ ንገብር ኣለና እዩ ነዚ እውን እዩ ዓዲግራት ዩኒቨርሲቲ ኣብ 2016 ብፈረንጂ ኣብ ትግራይ በተለይ ከም ዩኒቨርሲቲ 2005 ምስ ተቋቋመ ድሕሪ 3 ዓመት ይመስለን ተለይ ተጋጊ
ዓብዪ ሪሶርስ ኣብ ከባቢ ትግራይ በለስ ስለዝኾነ ንኡ ልከታተል ብኢንስቲትዩት ደረጃ ክነጣይሽ ኣለና ኢሉ ኣጣይሹ ናይ ዓርሱ ዝኸኣሉ ሚሽን ቪዥን ንብሎ ኣውፅኡ ኣቕሚጡ ኣብ ምስራሕ ይርከብ። ብዋናነት እንታይ ዝስራሕ መጀመርያ ኣብ ማሕበረሰብ ግንዛቤ ኢኻ ትፈጥር። መብዛሕትኡ ስራሕቲ እውን ተፀሚዱ ነበረ ቅድሚ እቲ ኩናት ኣብ ግንዛቤ ምፍጣር ነቲ ማሕበረሰብ እዩ። ምክንያቱ በለስ ብከምዚ መልክዕ ብብስኩቲ ብቅጫ ብማርማራታ ንብሎ ብተለምዶ ብኮኪስ ብከረሜላ ቅልል ብልበሉ ክስራሕ ከም ዝኽእል ነቲ ማሕበረሰብ ግንዛቤ ምፍጣር እዩ። እዚኣቶም እናተሰርሑ መፅኦም እዮም። ካብኡ ከመይ ከም ዝስርሑ ከዓኒ ሃገር በቀል ዝኾኑ ምርምራት ምክያድ እዩ። ዝተወሰኑ ናይ ምርምር ስራሕቲ ጅማሮታት ኣለዉ። ካብኡ ሓሊፉ ንኡ ከምርቱ ዝኽእሉ ናይ ማሕበረሰብ ክፋላት ተፈላለየ ሓገዝ ጌርካ ምህርቲ ንክጅምሩ እሱ እውን ናብ ውጭ ኤክስፖርት ንክገብሩ ምዝግጃዋት ተጀማሚሮም ነይሮም። ምስ ከተማ ዓዲግራት መናእሰይ ብምዃን ምስ ዳኣንቲ ብምዃን ዓዲግራት ዩኒቨርሲቲ ሓደ ፋብሪካ ጣይሹ ነይሩ ኣብ ከተማ ዓዲግራት። ናይ ማርማራታ ወይ መርቲ ንብሎ ከዓ ምምራት ጀሚሩ ካብ ፋኦ ናይ ጋፕ ናይ ፅሬት ተቆፃፀርቲ መፅኦም ሪኦሞ ፅቡቅ ጅማረ ኤክስፖርት ንክግበር በለስ ባዕሉ እውን ባዕሉ ትፍረ ማለት እዩ ኤክስፖርት ንክግበር ተጀማሚሮም ነይሮም። ናብ ስራሕ ተኣትዩ እናሃለየ እቲ ኣጋጣሚ እንታይ ኢና ንብሎ እቲ ውግእ ወይ ጆኖሳይዳዊ ኩናት ኣጋጢሙና ኣብዚ ሕብር ሽፍና የድሊ እቲ ነበረ መሽን ሻዕብያ ኦር በቲ ኩናት ምክንያት ተወሪሩ ተዘሪፉ ተወሲዱ ሕዚ እንታይ ዝገብር ኣሎ በለስ ኢንስቲትዩት እንተኢልና ግን ናብ ሪዝም ወይ ናብ እቶም ቅድሚ ሕዚ ዝነበሩ ስራሕቲ መሊስካ ናብ ስራሕ ንምእታው ኢና ንጀማሚርና ዘለና ብርግፅ ሕዚ ከም ኢንስቲትዩት ተወሰኑ ስራሕቲ ኢና ንሰርሕ ኣለና። ብዋናነት ንሰርሖ ኣለና ምርምር ስራሕቲ እዩ። እዛ ብስኩት እዚኣ እኳ ካብ ሜክሲኮ እያ ኣምፂና እያ ንመርአይ እዩ። እንታይ እዩ ብከምዚ መልክዕ እቶም ምርምራትና ክንቃንዮም ስለለለና እዩ። ግን ሕዚ ዓዲግራት ዩኒቨርሲቲ ከም በለስ ኢንስቲትዩት ዝሰርሖምሉ ስራሕቲ ኣብ ኮቺኔል ማናጅመንት እዩ ትኩረት ዝህብ። ምክንያቱ በለስ ተለይሃልዩ እቶም ነውግዖም ዘለና ነገራት ሕዚ የለው እዩ ማለት እዩ። በለስ ተጠቂዑ ሕዚ ደሞ ኮቺኔል ዓብዪ ጉድኣት ናብፅሒ ስለዝኾነ ኣብ ዙርያ ዓዲግራት ኣትዩ ዓብዪ ሓደጋ ናብፅሐልና ስለዝኾነ ቅድሚያ በለስ ክህሊ ተኮይኑ እቲ ኮቺኔል ክንቆፃፀሮ ወይ መፍትሒ ክንገብረሉ ኣለና ኢልና ነዚ ክቋቆም ንኽእል ዓልየት ካብ ሜክሲኮ ኣምፂና ምስ ትግራይ ባዮቴክኖሎጂ ኣብ ምብዛሕ ንርከብ። ሕዚ ቅድሚ ሕዚ እውን ቅድሚ 5 ዓመት ካብ ሜክሲኮ ካብ ሳውዝ ኣፍሪካና ካብ ጣልያን ደምፃናዮም ነይሮም ኣብ 20 ዓዲ ወጀራት ባሕሪ ፀባ ዝበሃል ኣከባቢ ተተኺሎም ለምዘን ምህርቲ ጀሚሮም ኣለዉ። እቶም ዓሌት ብዋናነት 3 ዓይነት በለስ ኣለዉ። ኢንዲካ ንብሎ ኣሎ፣ ሮቡስታ ንብሎ ኣሎ እና ኣብዚ ንበልዖ ዓይነት በለስ እውን ኣሎ። 3 ዓይነት እዮም ዘለዉ ስትሪክታ። ሕዚ እቶም 2 ዓሌት ተፃዋርነቶም ዝሐሸ ኮይኖም ምህርቲ ምሃብ ጀሚሮም ኣለዉ። ተብዚ ከባቢ ንፈልጦ ዓይነት በለስ ግን ንእሽተይ ድኽም ዝበለ እዩ ናይ ምፅዋር ዓቕሚ። ስለዚ ኣብኡ ናይ ዝዓሌት እዚ ልትክእ ካብ ሜክሲኮ ምፂና ኣብ ምስ ትግራይ ባዮቴክኖሎጂ ናብ ባዛሕና ኢና ንለና ሰባዚሕና ናብ ሓረስቶት ነተኣታትየሉ ኩነታት ኢና ኣብ ከይዲ ኣለና። ብዋናነት ኣብዚ ኢና ትኩረት ጌርና ንሰርሕ ኣለና ኮቺኔል ኣብ ምክልኻል። ቀፂሉ መፅናዕትታት ምግባር እዩ። መብዛሕትኡ ግዜ እንታይ ይገጥመና ዝኾነ ነገር ክሰርሕ ተደሊኻ ብኢንቨስተር ደረጃ ብኻሊእ ክሳተፉ ዝደልዩ ሰባት መፅናዕቲ ሃቡና ስለንብሉ ንከምዚ ልሙችው መፅናዕትታት ተዘጋጂና በተለይ ብኢንቨስትመንት ደረጃ ሕዚ ውጥን ቅልቅል ዝብሉ ሃፍታማት ኣለዉ፣ በዓል ፀጋታት ኣለዉ። ንኣቶም መፅናዕትታት ሂብካ ናብ ስራሕ ንክኣትዩ ደገፍ ምግባር እዩ። ብሳልሳይ ነቲ ማሕበረሰብ ምሕጋዝ እዩ። ኣብ ከምዚ ብግልም ብተፈላለዩ ብማሕበርም ኣብ በለሲ ውፅኢት በለሲ እንቀሳቀሱ ግለሰባት ማሕበራት ኢለዋ ንኣተን ሓገዝ ንገብር
تكنيكاዊ ሓገዝ ንገብረለን ማለት እዩ ብረውዓይ ምስ ሕርሻ ቢሮ ኮይና ምስ ትግራይ ሕርሻ ቢሮ ወይ ምስ ተን ወረዳታት ኮይና ነቲ ማሕበረሰብ ስልጠናታት ንህብ ኢና ኣብ በለስ ዙርያይ ከምቲ ዓንተሉ ጠቐስኮ ምስ ኩቺኔል ማናጅመንት ተተሓዘ ምስ ረብሓ በለስ ተተሓዘ ናብ በለስ ከም ጌርና ናብ ዘመናዊ ኣመራርታዊ ኣተኻኽላ ነምፅኦ ንብል ተዓቢ ፀገም ኮይኑ ነሱ ኢልካ ኢል ትከለባና ከም ድላይካ ኢሉ ማዓት መሬት ይሕዝ ሓፅሩ ምዃኑ ጽቡቕ እዩ ብመስመር ነገር ግን ኢሉ ኣብ ድሕሪ ቤት ቆጭ ኢሉ ትሪኦ በቃ ትምህርቱ እውን ብዙሕ ይብ ከምኡ ክኾን ከሎ በለስ ንፋስ ከኣትዮ ተሎ ፀሓይ ክረክብ ከሎ እዩ ብዙሕ ምህርቲ ንህብ ስለዚ ብመስመር ናውፃና ተተኺልናዮ ዝሓሸ ስለዝኾነ ስለዚ ካብቲ ባህላዊ ኣተኻኽላ በለስ ናብ ዘመናዊ ልመፀሉ እውን ስልጠናታት ንህቢና ሶ ኣብዚአን ኢና ትኩረት ጌርና ዘለና ጽቡቕ ካበልዓልካዮስ ኩችኔል ወይም ኩችንያ ዝብል ሕማም ብፍላይ ኣብ ደቡባዊ ትግራይን ደቡባዊ ምብራቕ ዞባን ኣብ ክልቲአን ከባቢታት ብሓያል ጉድኣት እናብፅሕ ከም ዝነበረና ዓመታት ይፍለጥ እዩ በዚ መዳይ እዚ ዩኒቨርሲቲ ዙሩ ኣብ ውሽጢ ትግራይ ስለ ዝኾነ ንዕኡ ክፀልኡ እዩ ዝብል እምነት ኣለኒ እዚ ኣቐዲምካ ንምፅናዕ እንታይነቱ ንምፍላይ ንዕኡ ዝኸውን መድሓኒታት ምፍላይ ትገብርዎ መፅናዕት እንታይ ይመስል እወ ከምቲ ዝጠቐስካዮ ኩችኔል ብዙሕ ታሪክ ሎ ኣብ ትግራይ መጻጽኡ ዓርሱ ኢሉ ኣብ ደቡብ ትግራይ ሙሉ ብሙሉ ኣጥፊኡ ደቡብ ምብራቕ ኣጥፊኡ ምብራቕ እውን ኣትዩ በተለይ ኣብ ካብ ውቕሮ ጀሚሩ እስካዕ ፍረወይኒ ንብሎ ብተለምዶ ስፍሕ ዝበለ ጉድኣት ዝላብፅሐ እዩ ኣብ ዙርያ ዓዲግራት ደሞ ተወሰኑ ጋንታ ኣፎሹም ንብሎ ወረዳታት ተወሰኑ ቦታታት ተራእዩ ከቢድ ስጋኣት ፈጢሩልና ኣለዋ ስለዚ ነዚ ክንከላኸለት ኮይና ሰለስተ መንገድታት ስለለለዉ ኣብ ሰለስቲኦም ትኩረት ሂብና እናሰርሕና ኢና ከም ዓዲግራት ዩኒቨርሲቲ ቶም ክልተ ጀሚርና እዮም ኢና እቲ ሓደ ስነ ህይወታዊ ወይ ባዮሎጂካል ኮንትሮል ንብሎ እዩ እስካዕ ሕዚ ጀመርና እየ እንታይ እዩ እዚ ነቲ ኩችኔል ዝበልዕ ሓሳኻ ኣሎ ሓሳኻታት ኣለዉ ኣብ ዝሓለፈ ወርሒ ካብ ዩኒቨርሲቲ ሜሪላንድ ዝበሃል ናይ ኣሜሪካ ዩኒቨርሲቲ ምትሕብባር ነቶም ሓሳኹ ኣብ ትግራይ ናይ ምትእላሽ ሓሙሽተ ዓይነት ሓሳኹ ኣለዉ ክርከቡ ይኽእሉ እዮም ንብል ግምት ኣለና ወይ ኣብ ኢትዮጵያ ወይ ትግራይ ተለይ ኮይኑ ናብ ኢትዮጵያ ከም ጌርና ነምፅሎም ዝርርብ ጀሚርና ኣለና እሶም መምፂና ናብ ጥቕሚ ነውዕለሉ ብጣዕሚ ውፅኢታማ እዮም ቀጥታ እዮም ንበልዕዎ ነቲ ኩችኔል ማለት እዩ ካሊእ ጉድኣት እውን ስለድለ ይብሎም እዚ ቀጻል ስራሕ ኣብዚ ዓመት እዚ ንሰርሖ ስራሕ እዩ እቲ ሓደ ነዚ ኩችኔል ዝፃወር ዓሌት ምትእትታዊ ምዚ ተታሒዙ ኣብ ትግራይ ብተለምዶ ከባቢ 150 ዓሌት ለው ተባሂሉ ይግመት ብሓረስቶት ደረጃ ዓሌት ዘይኮኑስ ካልቲቫር እንታይና ንብሎ ንሕና ሎካል ኔም ንብሎ ከምዚ ከባቢያዊ ሽም ይፈላለዩ እዩ እንዚ ሹልሕና ጋራዖ ለማፅ ዓሻኽ ናበልና ነብሎም ማለት እዩ ናብ 150 ዓሌት ከም ደለው ይግመት ሶታ ኢና ጌርና እዚ 150 ካብ ደቡብ ራያ ጀሚርና ሙሉእ ትግራይ 150 ዓሌቶም ሰብሲብና ኣብ መቐለ ዩኒቨርሲቲ ናሞከርናዮም ኢና ንኩችኔል ደለዎም ተፃዋርነት ማለት እዩ ኩሎም ዓሌት ኣለው ሓረስቶት በተለይ ካብ ደቡባዊ ትግራይ ለምፃናዮም ዓሌት በለስ ባዕሎም ቶም ሓረስቶት ተወሰነ ባዕሎም ጀሚሮሞም ፀንሑ ጅማሮታት ስለነበሩ ንሕና ምፂና ዘመናዊ ብዝኾነ ኣብ መቐለ ዩኒቨርሲቲ ናሞከርናዮ ኢና ትፈቱ ምርምር ኣብ ከይድ ኣሎ ውፅኢቱ ኣብዚ 2-3 ወርሒ ክፍለጥ እዩ እስካዕ ሕዳር ኣብሎ ኣሎ ልሕሻ ዓሌት ተግኒና እንታይ ይኾን ለማለት እዩ ባዕሉ ሪሰብስቲት ወይ ደሞ ዓርሱ ክትክእ ዝኽእለሉ መዳይ ኣባዚሕኻ ንሓረስቶት ምክፋል እዩ ሓደ ዜና ንገብር ለና እቲ ካልኣይ ከም ዝበልኩኻ ካብ ሜክሲኮ ብገልዕን ብዘርእን መምፂና ኣለና በተለይ ተብዚ ከባቢ ኢንዲካ ንብሎ ዓይነት በለስ ኣብ ዓጋመ ኢልና ንፅውዕ ከባቢ ዝፍለጥ ዓይነት በለስ ማለት እዩ ስለዚ እቲ ዘርኢ ተኺል ኣብ ትግራይ ባዮቴክኖሎጂ ተዘሪኡ ኣሎ ውፅኢት ክንሪኦ ኢና ሓደ ወርሒ ገይሩ ኣሎ እቲ ለምፃናዮ ብቲሹ ካልቸር መልክዕ ገለእቲ እንገልዕ ግን
ካብ ግሮዝ ሩም ልብሎ ናይ ባዮ ቴክኖሎጂ ወፂኡ ናብ ግሪን ሃውስ ሓሊፍሎ ፅቡቕ ደረጃ ሂቡና ኣሎ ተስፋ ልህብ እዩ ሕዝሳቶም ብዓሰርተታት ሸሓት ኣባዚሕና ናብ ሓረስቶት ንምኮራ ክነውፅኦም ኢና እዩ እዚ ተሓደ እዩ ብተፀዋርነት ዓሊት ምትእልላሽ ኩችኔል ከይሰፍሕ ማለት እዩ ተኻላይ ምክልኻል እዩ ምክልኻል ክልተ ዓይነት ምክልኻል ኣሎ ብኬሚካል እውን ትከላኸሎ ኢኻ ብፊዚካል ወይ ብባህላዊ እውን ትከላኸሎ ኢኻ ተፈላለዩ ኬሚካላት ኣለው ነዚ ንጥቀመሎም ሕዚ ምስ ሰለስተ ትካላት ኣለው ምስኦም ሓቢርና ኣብ ኬሚካል ስም ይቀርቡና ንሕና ንምስታሕ ማሕበረሰብ ኮይና እናነፀግና ኩችኔል ከይራባሕ ብዋናነት ምስ ሕርሻ ቢሮ ኢና ንሰርሖ እዚ ንከላኸል ኣለና ኢና ሳልሳይ ባህላዊ መንገዲ ምጥቃም እዩ ሓዊ ንጭልብዎ ኣለው ማይ ለፍስስሉ ኣለው ጨዊ በርበረ ሓዊስካ ትነፅገሉ ተፈላለዩ መንገድና ተጠቐምና ኩችኔል ከይራባሕ ከይስፋሕፋሕ ኣብ ካልኦት ከባቢታት ኣብኡ ደው ንኽብል እዩ ነቲ ማሕበረሰብ ስልጠናታት ከም ዩኒቨርሲቲ ድማ ኣቕርቦት ኢና ንቕርብ ነዚ ለድሊ ሳሙና ነዚ ለድሊ መንፀጊ ነዚ ለድሊ ጨው ነዚ ለድሊ ግብኣት ሓደ ግዜ ናፍጣ ንብሎ ነዳዲ ማለት እዩ ብነዳድም ስለልቃፀል ምስቲ ሕርሻ ቢሮ ኮይና ንኸድ ኣብ ወረዳታት ናይ ምክልኻል ስራሕቲ ንገብር ብዓውዩ ከዓኒ ስልጠናታት ነቲ ማሕበረሰብ ኣብ ዩኒቨርሲቲ ነለዉ መምሃራን ናይ ስልጠናታት ድጋፍ ይገብሩ ናይ ቴክኒክ ናይ ሞያ እዚኣቶም ኢና እናሰርሕና ንርከብ ሕዚ ኩችኔል ብልተኻእለ መጠን ጉድኣቱ ንምቕናስ ፅቡቕ ዝኾነ እዚ ትገብርዎ መፅናዕቲ ትገብርዎ ምርምር ትገብርዎ ሓድሽ ኣሰራርሓት ናይ ምትእትታዊ መፅናዕትን ካብኻትኩም ወፅኡ ናብቱ ሰፊሕ ተረባሕ ዝኾነ ሕብረተሰብ ንኽኣቲ ብክልተ መልክዕ ጌርና ንሪኦ ሓደ ሕብረተሰብ ግንዛቤ ካብቲ ቀደም ዝነበረ ንኽዓቢ ካብ ክንክን ክሳብ ኣጠቓቕማ ንኽዓቢ እሞን ኣብ ዝሓሸ ተረባሕ ንክኸውን ዝግበር ፃዕሪ ካልኣይ ዓንተ ብተወሰነ መልክዑ ገልፅካ ይነርካ እዚ ተኽሊ እዚ ካብ ሃፍቲ ውሽጢ ዓዲ ጥራሕ ምዃን ሓሊፉ ሃፍቲ ንደገ ዝወፅእ ጅባ ሕብረተሰብ ዝመልእ ንኽኸውን ኣብ ምግባር እውን ብሓደ ወገን ብምግቢ ዓርስካ ዝግበር ዘሎ ፃዕሪ ንምምላእ ዝግበር ፃዕሪ እዚ መሰረት ዝገበረ ግንዛቤ ሕብረተሰብ ንምጥንኻር ዝግበር ፃዕሪ ካልኣይ ካረንሲ ንትግራይ ዝኸውን ሃፍቲ ንኸምፅእ እውን ንደገ ዝወፀሉ መንገዲ እንተስ ብፍርኡ ድዩ እንተስ ፕሮሰስ ድኮይኑ ድዩ እንተስ ኤክስትራክት ዝኸውን ካብኡ ዝውሰድ ነገር ኣለ ድዩ ብሓፈሻ እዩ ወይስ ናብ ኢንቨስትመንት ዓይኒ ንኽኣቲ ዝግበር ፃዕሪ እዞም ክልተ እወ እንደም መብዛሕትኡ ግዜ ንደልዮም ስራሕቲ እውን ኣብዚ ትኩረት ክገብር እዩ መብዛሕትኡ ኣብ ላዕለዎት ትካላት ወይ ዩኒቨርሲታት ንለው ተመራመርቲ ወይ ሪሰርቸራት ንብሎም ትኩረቶም ንኢንቨስተር ከም ግብኣት ምቕራብ እዩ ኣብኡ እናሃለና ተዓብዪ ፀገም ኣብ ኢትዮጵያ በለስ ከም ስትራቴጂክ ፕላንት ይኾን እዩ ዝረአ ከም ተራ ተኽሊ እዩ ዝረአ ስኢሉ ምስ ሓደ ተኽሊ እኳ ተወዳዲርናዮስ እንደውም ሓደ ግዜ ልዕሊኡ እቲ ሓደ ተኽሊ ስኢሉ ማንም ተኽሊ ንብሎ ጌርካ ናይ ምውሳድ ባህሪ ኣሎ ብተለምዶ ማለት እዩ ግን ዓንቶ ልበልናዮም ብዙሓት ጠቐሜታታት ለለዎ ተኽሊ እዩ ፕላንት ካክተስ ወይ በለስ ንብሎ ስለዚ ዋና ነገር መጀመርያ ኣብ ኢትዮጵያ ለለዉ ተመራመርቲ በለሲ ምስ በለሲ ተተሓዘይ ብዙሕ ምርምር ክገብሩሎም እዚ ተገይሮም ኢንቨስተራት ይሰሓቡ እዮም ببهريو بعل هافتي تايل ري لواصو بيزنس يلمرز لواصو بيزنس كمرز خلو خنتاي مصنعتي تودي لقربه تليو تايخون منشا يخونه ملعل يخونه مالتي سلازتاي هو حزب تግራይ مكراتات له بلس كم انفستمنت ملكا كسرح خمللو توم بعل هافتن ولوم بلس انفست خغور لدليو نانا كوا بغلي اور بالتفلالي ملكا اوفيشالي مصنا كبام 3 4 تكالات له صبوق جماريو بحق وون ترينا سويلنا ساينساو بالخونه ترينا حدا نغاداي
ሽኮር ዘይትና ሸቀጠ ወይ ሕብረተሰብና ጭበረበረ ካብ ልሸውጥ በለስ ኢንቨስተት ትገብር ታኣይ ክረክብ ኢሉ ኮፍ ኢሉ ደሚሩ ቀኒሱ ተትሪ ኣብ ኢትዮጵያ እቲ ልለዓለ ትርፍ ልርከቦ ተኽሊ እዩ ካብ ሽንጉርቲ ካብ ኮሚደረ የደውግ ኣሎ ሶም ሓውስካ እቲ ልለዓለ ትርፍ ልርከቦ ተኽሊ በለስ ስለምንታይ በለስ ልድርበ ኣካል የውሊ ገልዑ ኣብ ጥቕሚ ይልውዕል ፍርኡ ይብላዕ እዩ ዘርኡ ንዘይቲ ለምርት ንኣብነት ገልዕ በለስ ነዳድ እኳ ተውፂናሉ ነዳድ ስለልወፆ ባዮዲዝል ንበሃል ቱባይ ፕሮዳክትና ካብቲ ንነዳድ ተፀሚቑ ልወፅእ ተሓሰር ንመዳበርያ ይልጠቅም ሕዝም መዳበርያ ከመይ ክባራም ልኾነ ሓረስቶት ከመይ ከም እንፀርፅሮም ሎ ምሕሳብ ይከኣል ንመዳበርያ ይኾን ካሊእ ትቕላጥ በለስ ንብሎ ቅላጣ ከዓኒ ንደርሆ ምግቢ በሊ ንፖልተሪ ንብሎ ንደርሁ ኦር ንኾነ ንኻሊእ እንስሳ ምግቢ ብሲሌጅ መልክዕ ይስራሕ እዩ ልድርበ ይውሊ እንደገና ታዘርኢ ንብላ ታፍረ በሊዕና ታዘርኢ ንብላ ከዓኒ ፀሚቑና ንዘይቲ ተምርት እያ ካፍታ ዘይቲ ተፀሚቓ ካፍታ ፍረ ትወፅእ ሓሰር ደሞ ቆንጆ ምግቢ ንደርሁ ንእንስሳት እዩ መይሱ ንድርበ ነገር ስለለይብሉ ኩሉ ተሸዋጢ ወይ ምህርቲ እዩ ኩሉ ቅርሺ ይለምፅ ስለዚ እቶም ኢንቨስተራት በዚ መልክዕ ተሓሲቦሞ እቶም ህዝ ተጀሚሮም ደለው ውጥን ቅልቅል ልብሉ እንታይ ክኾን እዩ ለሐሸ ጠመተ ይምፅኦም ስለዚ እወ ጅማሮታት ለው እዮም ግን ደፊሩ ከምዚ ኢሉ ናብ ስራሕ ለኣትው ክስካዕ ሕዚ የለ ኣብ ትግራይና ቅድሚ ነዊሕ ዓመታት እንታይ ዝበፅሐ ፍልጥና ሕዚ ግን ዶክተር ምፅላል ትበሃል ተመራማሪት ትግራዊቲ ኣብ ኣዲስ ኣበባ ካብ በለስ ኣልኮል ኤክስትራክት ትገብር ተላ ሳሙና ትሰርሕ ተላ ጨና ትሰርሕ ተላ ፈልጥ እዩ ከምዚኦም ዓይነት ነገር ዓበይቲ ረብሓታት ናብ ረብሓ ልወጥ ከሎ ንኣብነት በለስ ድሕሪ ዝተወሰነ ግዜስ ማርሽ ኮይኑ ወይ ድማ ከዓ በሲሉ የመና ምናምን ተባሂሉ ግዜ እውን ስለ ዝነበረ ኣይድርበን ነይሩ ከምኡ ዓይነት ተምሳሌ ትርኢ እሞ በዚ መዳይ እዚ ቆሪፀ ከምቢ ኣለውና ህዚ እውን በተን እንደልዕልካየን ምናልባት ኣብታ መስቀል ባዛር ነይራትና ኤግዚቢሽን ኣይመፂኹም ኣይረኣኹም ኣይ እንዳጋጣሚ ኮይኑ በይ ሰለስተ ምህርቲ ኣለዋና ኣነ ክሪአኩም እየ ድሓር ኣብ ገዛ ኣለዋ እቲ ናይ ምፃና የኒን በይ ምህርቲ ማርማራታ ክንጥዕመኩም ኢና ብሓቂ ካብ ኡል ተመረተ ማለት እዩ ተን ኩኪስ ንብሎ እውን ኣሎ ካብ በለስ ዝተመረተ ታኢና ንብሎ ሓደ ግዜ ከምዚ ከረሜላ ዓይነት እውን ኣሎ ኣብዚ ትግራይ በተለይ ጸጋ ትበሃላላ በህዚ ጸጋና ንርአይ ሕብረት ስራሕ ማሕበር ኢልና ጣይሽን ካብ በለስና በለስ ተዋጽኦና ስራሕ ናብ ኬንያ ኤክስፖርት ጀሚረን ኣለዋ ዓዲግራት ዩኒቨርሲቲ ብደንቢና ንሕግዘን ከም ዝለወሎ ከም ትልወልከም ኣብ ዓዲግራት ከተማ ጅማሮታት ነይሩ እዩ ናይ በለስ ዊስኪ ንበሃል ነይሩ ልስተ ማለት እዩ ብጣዕሚ ሓያል እዩ ከማረቀ ዓይነት እዩ ሶ ካብቲ ናይ በለስ ተፀሚቑ ቅድምት ውግእ ነይሩ ዓዲግራት ዩኒቨርሲቲ ይሕግዘን ነይሩ እዩ በተለይ ፋኦ ናብዚ ቅድምት ውግእ ይሕግዝ ስለነበረ ሄልሜት ዝበሃል ፕሮጀክት ነይሩ ጅማሮታት ነይሮም እዮም እሳቶም እውን ኣብ ትግራይ ሕዚ ጅማሮታት እኒአው እዮም ፅቡቅ ሓጋዝ ፕሮፌሰር ዮሃንስ ኣነ ብወገነይ ብዛዕባ ተኽሊ በለስ እንተዝህል ኢለ ዝኣመትኩውን ወይ ክረኽበ እንተዝህል ሓበሬታ ኢለ ዝወልክዎን እዚአን እየ ካብዚ ሓሊፉ ካልእ ኣይጠቐስናዮ ክጥቀስ ነይሩዎ ኣብ በለስ ምክንያቱ እዚ ክረአ ነይሩዎ ትብሎ ነገር እንተልዩ ኮይኑ ናባኻ ይቕኒለይ ተኣንል ደልያ እውን እዚኣ ኣብ መወዳእታ ማለት እዩ ዓዲግራት ዩኒቨርሲቲ በተለይ በለስ ኢንስቲትዩት ክንሰርሕ ከለና ከበድቲ ፀገማት ኣለውና ምናልባት ቁንጣሪ እንተን ንጅምረን ስራሕቲ ንምንታይ እዮም ይሰርሑ መዓት ነገር ትበለስ ኣሎ ትሜዳ ትፈረስ ኣሎ ታይ ፀገም እዩ ሓደ ቀንዲ ፀገም ኮይኑ ቆላሕታ ኣይግበረሉ ብመንግስትም በቲ ዩኒቨርሲቲም ዋላ በቲ ዩኒቨርሲቲ የድሎ ብመንግስቲ በተለይ ብትናይ ክልል መንግስቲ ብስሩ ሽሙ ይላዓል ስለበለስ ክትዘራረዎም ኸይድካ ኮለ ሊልካ ምናልባት ተረኺብካዮም
ተጸዊጎም እዮም ለነጋግሩኻ ተሰኪፎም እዮም ለነጋግሩኻ ግን ከምኡ ክኾን ይብሉ ካብ ካልኦት ዓድታት ግን መሃሮ ዘለና ሜክሲኮ ኣብ ባንዴራ ምልክት እዩ በለስ እዩ ምልክቶም ከም ናሽናል ሃፍቲ ከም ብሄራዊ ሃፍቲ እዮም ዝቆጽርዎ ትግራይ እውን በለስ ከም ብሄራዊ ሃፍቲ ኢና ክንሪኦ ዘለና ስትራቴጂክ ፕላንት ምዃኑ ሚድያታት ተመራመርቲ ኣብዚ ፍሉጣት ዝኾኑ ሰባት ብልኾነ ይኹን መንገዲ ጸቕጥ ክሕድሩ ኣብ መንግስቲ ጻዊትና ንቐርብ ቆላሕታ ክገብረሉ በተለይ ሕዚ በለስ ይጠፍእ እዩ ዞባ ደቡብ ጠፊኡ ኣሎ ደቡብ ምብራቕ ጠፊኡ ኣሎ ዓጋመ እውን ክጠፍእ ሱቕ ተባሂሉ ስለዚ ኩሉ ሰብ ንመንግስቲ ቆላሕታ ክገብረሉ ጠመተ ክገብረሉ ኣካል ልምዓት ገይሩ ኣብ ስትራቴጂ ክእትዮ ጸቕጥ ክገብር በጻዊት ይገብር ሓደ ካልኣይ ኣቱም ኣብ ኢትዮጵያ ዘለዎም ተመራመርቲ ኣብ በለስተ ምርምርኩም ስርሑ የልብል ምክንያቱ ተቆፂርና 2-3 ካብ 10 ታሕቲአን ተነለዋ ለሕሻ ምርምር ዝበሃል ኣብ በለስ ንስውን ኣብ ትግራይ በለስ ኣብ ትግራይ መዓት ኣሎ አንተ ወይለ 7.5% ና ትግራይ መሬት በበለስ ተሸፈነ እዩ ቀሊል መኾነ እዩ 2 ሚልዮን ማሕበረሰብ ምስ በለስ ዝተተሓዘ ይነብሩ ቀሊል ይኾነ ይትቆጽር እዚ 2 ሚልዮን ካብ ትግራይ በዝሕ ህዝቢ ተሰሊሕሃዮ ክንደይ ፐርሰንት ይኾን ስለዚ ኣብ ኢትዮጵያ ዘሎ ኣብ ትግራይ ዘሎ ተመራመርቲ ኣብ ትግራይ ኣብ ኢትዮጵያ ዘሎ በለስ ብደንቢ ትኩረት ተበይዎ ላዕለዎት ዩኒቨርሲቲታት ፍሉይ ጠመተ ሂበን ስፍሕ ዝበሉ ናይ ምርምር ስራሕቲ ክግበረሉ ጻዊት ይረአ ሓደ እዚ ከም ማሕበረሰብ ደሞ ቅድሚ ሕዚ ማሕበረሰብ ከም ሃፍቲ ይኾነ ንሪኦ በለስ ስኢሉ በቃ ከምዚ ባዕሉ ብቆሊሉ ንግዴታ ምህርቲ ልብ ጌርና ኢና ከም ይኾነ ኢሎም በለስ ብዙሕ ረብሓት ጥቕሚ ስለለሎ ክንክን ነድልዮ እዩ ካፍቲ ባህላዊ ኣመራርሓ ኣተኻኽላ በለስ ናብ ዘመናዊ ኣተኻኽላ ክንመጽእ ኣለና መስመር ክነውጽሉ ኣለና ብግንዛቤ ደረጃ ናብዚ ክዓቢ ኣለዎ ልብል ኣብ መወዳእታ ከም ራብዓይ ነቕምጦ አንተ እውን ክኣቢለ እየ በለስ ኣትራፊ ተኽሊ እዩ በተለይ ብኢንቨስትመንት መልክዕ ተሰሪሑ ብጣዕሚ ኣትራፊ ምኾኑ ጠቆምቲ ምርምራት እዮም ንኣብነት ሓደ ኣካል መጺኡ ከምዚ ክሰርሕ ደልየ ኣለኹሞ በዓል ሞያ ሓግዙኒ ተይሉ ተመራመርቲ ኣለውና እስካዕ PhD ልወጽሑ ዶክተራት ኣለውና ብበለስ ዝሰርሑ ምርምሮም ማለት እዩ ብደንብ ክንሕግዞም ኢና ትድልየት ካብ ማሕበረሰብ ክመጽእና እንደልዩ ያው ከም ትፈልጦ ላዕለዋይ ትካል ወይ ዩኒቨርሲቲ ኣትራፊ ድርጅት ይኾን ንማሕበረሰብ ይለገልግል ስለዚ ንኸምዚ ዝበሉ ጅማሮታት ዓዲግራት ዩኒቨርሲቲ ልሕግዝ ለና ነዚ ክፉት እዩ ንሕግዝ እውን ነዚ መርአያ ከዓ ኣብ መስቀል ኢና ሓቢርና ኤግዚቢሽን አካይድና ዓዲግራት ዩኒቨርሲቲ በለስ ኢንስቲትዩት እና እዛ ልወልኩ ጸጋና ነርአያ ሕብረ ስራሕ ማሕበር ካብ መቐለ ኣምጺና ኣብ ዓዲግራት ፒያሳ ማሕበረሰብ ጥብሰ ብልዒና ይእና ናይ በለስ ጥብስ ብጣዕሚ ጥዑም ትገልዒ ናብ ሓቂ ክትጥዕሙ ኣለኩም ምናልባት ስጋ ክትሓድግዎ ኢኹም ናይ በለስ ጥብሱ ትገልዑ ተጥዒምካ ማርማራቱ ተጥዒምካዮ ናይ ስትሮበሪ ናይ ግዛዕ ምዛይ ኣይትጥይቂ ኮኪሱ ተጥዒምካዮ እዚ ናይ ስርናይ ኮኪስ ክሽካዕ ክትጸሎ ኢኻ ብጣዕሚ ምቁር እዩ ብውልክ አንቶ ልውልናዮም ናይ በለስ ሓለፋታት ኣለዎ እዮም ብጥዕና ብስነ መዓዛ መለክዒ ለሐሸ ንጥረ ነገር ለሓዘ በለስ ብኩሉ መዐቀኒ ስለዚ ጅማሮታት ኣለዎ እዮም ልልሞጻ አካላት ደግሞ በርና ጋሓቢልና ክንሕግዞም ድልዋት ኢና ነገር ግን ኣብዚ ኣነ መልእኽቲ ከሕልፋል ደሊ ኣቱም ሃፍታማት ገንዘብ ለለኩም ጸጋ ለለኩም በለስ ንትግራይ ጥራሕተ ይኮነሲ ብዙሕ ረብሓ ገብ ስለልኾነ ቆላሒልኩም ጠምትዎ ብዙሕ ከትርፍ ልኽእል ተኽሊ እዩ ብዙሕ ለዋጽኩም ተኽሊ እዩ ክብል ይደሊ ፕሮፌሰር ዮሐንስ ገረዝግሄር ኣብ ዩኒቨርሲቲ ዓዲግራት ዳይሬክተር ኢንስቲትዩት በለስ ዝገበርናዮ ቃለ ምልልስ ዝሃበና እውን መብርሂ ምሳኻትኩም ብሰማዕቲ ሽም እናመስገና ኣብ ዝንዛዝም ክብረት ይሃበና